በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስት እታ ዝተቐደሰት መገዲ ኣብቲ ናብ ትንሣኤ ክርስቶስ እንጓዓዘሉ ናይ ሱባኤ መገዲ ካልአይቲ ሰንበት በፂሕና ኣለና። እዛ መዓልቲ እዚኣ ኣብ ቅድስት ቤተ ክርስቲያንና ቅድስት ተባሂላ ትጽዋዕ። እዛ ሰንበት እዚኣ ብዛዕባ መንነት ኣምላኽናን ብዛዕባ እቲ ክንበጽሖ ዝተጸዋዕናሉ ምዕራፍ ሕይወት ንጽህናን እንመሃረላ ዓባይ ዓውደ ትምህርቲ እያ። ስለምንታይ ቅድስቲ ተባሂላ? ቅዱስ ያሬድ ኣብ ድርሰቱ እዛ ሰንበት ቅድስቲ እያ ይብል። እዚ ማለቱ መዓልቲ እዚኣ ንእግዚአብሔር ዝተፈለየት ንጸሎትን ንኣምልኾን ዝተወፈየት ምርእስቲ መዓልቲ እያ ክብል ከሎ እዩ። ቅድስና ማለት ካብ ርኽሰት ተፈሊኻ ንኣምላኽ ምውፋይ ማለት እዩ። እግዚአብሔር ባዕሉ ምንጪ ቅድስና ስለ ዝኾነ ንሕና ደቁ ድማ ኣብዛ መዓልቲ እዚኣ ነቲ ዝረስሐ ሕይወትና ብንስሓ ኸነንጽህ ንጽዋዕ ኣለና። ስም እዛ ሰንበት እዚኣ ካብቲ ቅዱስ ዝኾነ እግዚአብሔር ዝመጸ እዩ። ቅድስቲ ማለት ውፅእቲ፣ ፍልይቲ፣ ዝተቐደሰት፣ ክብርቲ፣ ሕሪቲ ማለት እዩ። እዛ ሰንበት እዚኣ ብዛዕባ ቅድስና እግዚአብሔርን ንሕና ደቁ ድማ ቅዱሳን ክንከውን ከም ዝተጸዋዕናን እተዘክረና ሰንበት እያ። ኣብ ሰማያት ቅዱሳን መላእኽቲ ኩል ጊዜ ብዘይ ዕረፍቲ ቅዱስ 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 ብምባል የመስግኑ። እንተዕርፉ የመስግኑ፣ እንተመስግኑ ድማ ያዕርፉ። ብትግሃት ኣብ ቅድሚ ዙፋኑ ይስለፉ። ድኻም ዘይብሉ ዜማ ብርሃን ዝተኸድነ ምስጋና ነቲ ዝተኣምነ ኣምላኽና ቅዱስ እግዚአብሔር ይቐርብ። እግዚአብሔር ቅዱስ ስለ ዝኾነ እታ መዓልቲ እውን ቅድስቲ እያ። እዛ ሰንበት እዚኣ ካብ ዓለማዊ ተግባር ተፈሊና ካብ ግብሪ ኃጢአት ፍሒቕና ንኣምላኽና ጥራይ እንቕደሰሉ ፍልይቲ ጊዜ እያ። መጽሓፍ ቅዱስ ኣነ ቅዱስ እየ እሞ ንስኻትኩም እውን ቅዱሳን ኩኑ ዝብል ትእዛዝ ኣምላኽና ኩል ጊዜ ይዘክረና። ቅድስና ንውሕዳት ጥራሕ ዝተዋሃበ ጸጋ ዘይኮነስ ንኹሉ ወዲ ሰብ ዝተፈቐደ ዕዮ እዩ። ሰንበት ናይ ነፍሲ ዕረፍቲ እያ። ኣብ ዓብይ ጾም ዘላ ቅድስቲ ሰንበት ድማ ካብቲ ዝበላሾ ምግቢ ስጋ ተፈሊና ነቲ ዘይበላሾ መንፈሳዊ ምግቢ እንናፍቐሉ መድረኽ። ሎሚ ቅድስቲ ሰንበት ክንዝክር ከለና ንነፍስና ክንሓታ ይግባእ። ሕይወትና ንኣምላኽ ዝተቐደሰ ድዩ ወይስ ብጭንቀት ዓለም ተዋሒጡ ዘሎ? ጾምና ጾም ጥራይ ዘይኮነስ መገዲ ቅድስና ክኾነልና እግዚአብሔር ብንጹህ ልቢ ክንቀርቦ ይግባእ። ኣብዛ ሰንበት እዚኣ ቅድስቲ ቤተ ክርስቲያን ኣብ ቀዳማይ ጴጥሮስ ምዕራፍ 1 ካብ ቁጥሪ 13 ክሳብ 16 ዘሎ ቃል ተዘክረና። ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩም እውን ኣብ ኩሉ ካይዳኹም ቅዱሳን ኩኑ ይብለና። ጾም ማለት ካብ ምግቢ ምኽልካል ጥራይ ኣይኮነን፣ የግዳስ ንህዋሳትና ምቕዳስ ማለት ደኣ እምበር። ኣዒንትና ካብ ምርኣይ ከንቱ ነገር ይከልከላ፣ ልሳንና ካብ ሓሜትን ሓሶትን ይተዓቀብ፣ ልብና ካብ ቂምን ጽልእን ትጽረይ። እዚ እዩ ተሐቀኛ ትርጉም ቅድስና። ሊቃውንቲ ቤተ ክርስቲያን ከም ዘምህሩና እግዚአብሔር ንሰንበት ዝቐደሳ ንሰብ ምእንቲ ክትከውን እዩ። ሰብ ካብቲ መዓልታዊ ዝውጥሮ ናይ ሥጋ ስራሕ ዓሪፉ ምስ ፈጣሪኡ ዝራኸበሉ ጊዜ ክህልዎ ምእንቲ ሰንበት ተዋሂባቶ። ኣብዚ መዓልቲ እዚ ነቲ ኣነ ቅዱስ እየ እሞ ቅዱሳን ኩኑ ዝብል ቃል ኣምላኽና እንሓሰብና ናብቲ ናይ ክብሪ ማዕረግ ክንበጽሕ ቃል ክንኣቱ ይግባእ። ጾምና ስጋና ጥራይ ዘይኮነስ ነፍስና እውን ካብ ክፉእ ሓሳብ ትጾመሉ ቅዱስ ጾም ክኾነልና ቤተ ክርስቲያን ትጽሊ። እዛ ሰንበት እዚኣ ካብ ካልኦት ሰናብቲ ፍልይ ዝበለ ክብሪ ዘለዋ ኣብ ማእኸል እቲ ዓብይ ጾም ኮይና ልክዕ ከም ቅዱስ ዮሐንስ መንግሥተ ሰማያት ቀሪባ እያ እሞ ንስሓ እተዉ ናብ ቅድስና ተመለሱ እትብል ናይ ንስሓ ድምፂ፣ ናይ ንስሓ ኣዋጅ፣ ናይ ንስሓ መለኸት እያ። ኣብ ዓብይ ጾም ዘለዉ 8 ሰናብቲ ነፍሲ ወከፎም ናይ ገዛእ ርእሶም ምስጢር ኣለዎም። እዛ ካልአይቲ ሰንበት ቅድስቲ ግን ንኹሎም መሰረት እያ። ምኽንያቱ ቅድስና እንተዘይሃልዩ ጾምናን ጸሎትናን ትርጉም ኣይህልዎን። ቅድስቲ ክንብል ከለና ብዛዕባ ሓደ ዓብይ ምስጢር ኢና ንዛረብ ዘለና። ቅድስና ንእግዚአብሔር ጥራሕ ዝወሃብ ባህሪ እዩ። ንሕና ግን ብጸግኡ ቅዱሳን ክንበሃል ተጸዊዕና። ጾም ብዘይ ቅድስና ተራ ጥሜት እዩ። ስለዚ ቅድስቲ ሰንበት ናብቲ ሓቀኛ መንነትና ናብቲ ኣምላኽ ዝፈጠረልና ንጹህ ምስሊ ክንምለስ ትጽውዓና። ስጋና ካብ መሬት ዝተፈጥረ ብምዃኑ ናብ መሬት ተመሊሱ ሓመድ ይኸውን። ብስጋና ዝረኸብናዮ ሃብቲ፣ ስልጣን፣ መግቢ ወይ ክብርታት ኩሉ ኣብዚ ምድሪ ተሪፉ ይጠፍእ። ነፍስና ግን ካብ ኣምላኽ እያ እሞ ናብ ኣምላኽ ትምለስ፣ ናይ ዘለኣለም መንበር እውን የድልያ።
ስጋ ጥራይ ክረብሕ እንተደልዩ ነፍስና ትጠሚ። ጎይታናን መድኃኒትናን ኢየሱስ ክርስቶስ ኣብ ቅዱስ ወንጌል ሰብ ንኹሉ ዓለም እንተረብሐ ነፍሱ ግን እንተጥፍኣ እንታይ ይጠቕሙ ከም ዝበለ። ስለዚ ፍቑራት ኣሕዋትና ሓትን ኣብዛ ቅድስቲ ተባሂላ ትጽዋዕ ሰንበት ንልብና ንፈትሽ። ከምቲ መላእኽቲ ከመስግኑ ከለው ዝዓርፉ ንሕና እውን ንነፍስና ብምስጋና ንዕርፋ። እዚ ቪድዮ ንብዙሓት ክበጽሕ ላይክ ክበርዎ ዘለኩም ርእቶ እውን ኣብ ኮመንት ጻሕፉልና። ነዚ ቻናልና ሰብስክራይብ ብምግባር ድማ ብርሃን ቃል ኣምላኽ ንምዝርጋሕ ተሓባበሩ። ሰሙነ ቅድስት ናይ በረከትን ቅድስናን ይግበረልና። ሰላም ኣምላኽ ምስ ኩላትና ይኹን። ወስብሐት ለእግዚአብሔር።